በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ። ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ዘወርሃ መስከረም ዕለት 16 ጸሎታን በረከታን ጣዕሚ ፍቕራን ኣድነታን ለዋሃታን ናይ ኪዳነ ምሕረት ኣዴና ምስ ኩላትና ይኹን። ከምኡውን ናይ መስቀል ናይ ኣውደ ዓመት ብሩኽ ኣውደ ዓመት ይግበረልና ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲት አምላክ ቅድስት ድንግል ማርያም ቅድስት ኪዳነ ምሕረት አደይ ልሳን አንደበት ክነኒ መስከረም 16 በዚህ ዕለት ኣብ መቃብር ናይ ጎይታናን አምላኽናን ኢየሱስ ክርስቶስ ቤተ ክርስቲያን ዝተሃነጸሉን ዝተቀደሰሉን እዩ። ከምኡውን ኣብ ኢየሩሳሌም ንግስቲ ኢለኒ ዝገለጸቶም ዝኸበሩ ቦታታት ዝተሰርሑሉን ዝኸበሩሉን እዩ። እዚ ድማ ከምዚ እዩ። ወዳ ቆስጠንጢኖስ ካብ ዝነግስ ኣብ 20 ዓመቱ ቅዱሳን ዝኾኑ 318 ኣቦታትና ኣብ ከተማ ንቅያ ምስ ተኣከቡ ቅድስቲ ኣዲኡ ኢለኒ ከምዚ በለቶ፣ ዝወደይ ናብ ቅድስቲ ሃገር ኢየሩሳሌም ብምኻድ ናብ ክቡር ንጉስ ዝኾነ ናይ ክርስቶስ ዕፀ መስቀል ደልየ ምእንቲ ከውፅኦ ንእግዚአብሔር መብፃዕቲ እየ። ቆስጠንጢኖስ ድማ ሰሚዑ በዚ ነገር ደስ በሎ። ምስ ብዙሓት ሰራዊት ብዙሕ ገንዘብ ሂቡ ድማ ለኣኾ። ዝኸበረ ናይ ግምጃ ኣልባሳት ድማ ሃባ። ንሳ ድማ ናብ ኢየሩሳሌም ኣብ ዝበፅሓትሉ ግዜ ካብ ዝኸበሩ ቦታታት ተባረኸት። ድሕሪኡ ስለ ዝኸበረን ኣድሓኒ ስለ ዝኾነን ዕፀ መስቀል መርመረት። ብዓብይ ድኻምን ሽግርን ምስ ረኸበቶ ድማ ብዓብይ ክብሪ ኣኽበረቶ። ብዓብይ ምስጋና ድማ ኣመስገነቶ። ድሕሪኡ ኣብ ጎለጎታ ቤተልሔም ድማ ክብሪ ይኹን እሞ ጎይታናን ኣምላኽናን ኢየሱስ ክርስቶስ ኣብ ዝተወልደሉ ቦታ በዓቲ ድማ ኣብ ጽርሐ ጽዮን ናይ እመቤትና ቅድስት ድንግል ማርያም ስጋኣ ኣብ ዝተቐበረሉ ኣብ ጌተ ሰማንን ኣብ ደብረ ዘይትን ድማ ኣብ ዝኸበረሉ ቦታታት ኩሉ ናይ ቤተ መቕደስ መሰዊ ምእንቲ ክሰርሓሉ ኣዘዘት። ከምኡውን ብዕንቁን ይቕረታ ከምኡውን ብዕንቁን ብብሩርን ብወርቅን ምእንቲ ከማዕርግዎ ከወቅብዎ ኣዘዘት። ኣብ ኢየሩሳሌም ድማ ስሙ መቃርስ ዝበሃል ኤጲስቆጶስ ኣሎ። ንሱ ድማ ንንግስቲ ኢለኒ ከምዚ ኢሉ መኸራ፣ ነዚ ከምዚ ኣይትስረሒ። ድሕሪ ቁሩብ ዘመናት ኣብዚ ሃገር ምእንቲ ክነግሱ ኣህዛብ ክመፁ እዮም እሞ በላ። ንኹሉ ድማ ክማርኹ እዮም። ቦታታት ድማ ከፍርሱ እዮም። ወርቁን ብሩር ዕንቁን ከዓ ክወስዱ እዮም። ነገር ግን ጽኑዕ ዝኾነ ዘይናወፅን ዘይፈርስን ጽቡቕ ህንፃ ምእንቲ ክተስርሒ ይግባእ። ካብኡ ዝተረፈ ድማ ንድኻታትን ንዝተሸገሩን ሃብዮም በላ። ንሳ ድማ ናይ ኣባ መቃርስ ምኽሪ ተቐቢላ ነቶም መኳንንትን ኩሎም ንኣባ መቃርስ ብምእዛዝ ኣብ ዝኸበሩ ቦታታት ኩሉ ኣብያተ ክርስቲያናት ምእንቲ ክሃንፁ ኣዘዘቶም። ድሕሪኡ ንግስቲ ኢለኒ ናብ ወዳ ናብ ንጉስ ቆስጠንጢኖስ ኣብ ዝተመለሰት ግዜ ኣብ ኢየሩሳሌም ዝገበረቶ ኩሉ ነገረቶ እሞ ንሱ ድማ ነዚ ሰሚዑ ደስ በሎ። እንደገና ካልእ ብዙሕ ገንዘብን ነቲ ህንፃ ተቆፃፂሮም ዝሰርሑ ሽሞኛታትን ለኣኸ። ንዝሰርሑን ንናይ ህንፃ ስራሕ ዘገልግሉን ኩሎም ድማ ደመወዞም ከየጉደሉ ኩሉ ግዜ ምሸት ምእንቲ ክህብዎም ንጉስ ኣዘዘ። ምክንያቱ ስለ ደመወዞም ምእንቲ ከይበኸዩን ከይሓዘኑን እግዚአብሔር ድማ ስለ ብኽያቶም ኣብ ልዕሊኡ ከይቁጣዕ ስለ ዝፈርሐ ጻድቕ ንጉስ ቆስጠንጢኖስ ድማ ካብ ዝነግስ ኣብ 30 ዓመቱ ናይ ዝኸበሩ ቦታታት ህንፃታት ኣብ ዝተፈጸመ ግዜ ንውየ ቅዱሳናት ዋግኦም ብዙሕ ድንቂ ዝኾነ ዝኸበሩ ናይ ግምጃ ኣልባሳትን ለኣኸ። ከምኡውን ናብ ናይ ቆስጠንጥንያ ሊቀ ጳጳሳት ኤጲስቆጶሳቱ ብምሓዝ ምእንቲ ክቐርብ፣ ከምኡውን ናብ ናይ አንጾኪያ ሊቀ ጳጳሳት፣ ናብ ናይ ሃገረ እስክንድርያ ሊቀ ጳጳሳት፣ ናብ ኣባ አትናቴዎስን ኤጲስቆጶሳቱ
ብምሓዝ ንኩሎም ሊቃነ ጳጳሳት ናብ ኢየሩሳሌም ተኣኪቦም ኣብ ዝኸበሩ ቦታታት ንዝተሰርሑ ወይ ድማ ንዝተሃንጹ ኣብያተ ክርስቲያናት ምእንቲ ከኽብሩ ንጉስ ከም ዝኣዘዞ ድማ ኩሎም ተኣከቡ እሞ ክሳብ መስከረም ዕለት 16 ተቐሚጦም በዛ ዕለት ንኩለን ኣብያተ ክርስቲያናት መሰውኢኡ ኣኽበሩ። ናይ ቁርባን ቅዳሴ ድማ ቀዲሶም ንምእመናን ቁርባን ኣቐበሉ። በዚ ዕለት ድማ ከቶ ከምኡ ኮይኑ ዘይፈልጥ ዓቢ ደስታ ኾነ። ንዝኸበረ መስቀል ድማ ብምሽካም ኣብቲ ቦታታት ዘሩ። ኣብቲ ውሽጢ ድማ ንእግዚአብሔር ሰገዱ ኣመስገኑ ድማ ንመስቀል ድማ ኣኽበርዎ። ናብ ሃገሮም ድማ ብሰላም ብፍቕሪ ተመሊሶም ኣተዉ። ንእግዚአብሔር ምስጋና ይኹን። ብሓይሊ መስቀሉ ድማ ንኹላትና ናይ ክርስቶስ ወገናት ይሓልወና ንዘለዓለም ዓለም ኣሜን ለይኩን። ከምኡውን ቅዱስ ጦቢት ጻድቅ ነቢይ እግዚአብሔር በዚ ዕለት ብናይ ፋርስ ንጉስ ብኢድ አሜኔሶር ተማሪኹ ናብ ነነዌ ሃገር ዝተወስደ ካብ ነገደ ንፍታሌም ዝኾነ ወዲ ገባኤል ቅዱስ ጦቢት ዓረፈ። ካብ ነገደ ንፍታሌም ጦቢት ዝበሃል ሙሉእ ህይወቱ ጽድቂ ግብሪ እናገበረ ብቕንዕና ሕጊ እግዚአብሔር እናፈጸመ ዝመላለስ ሰብ ነበረ። በዓልቲ ቤቱ ሃና ሓደ ወዱ ድማ ጦብያ ይበሃል። ኣብ ስደት ከሎ ከይተረፈ ብእምነቱን ብሰናይ ግብሩን እሙን ነበረ። ሬሳ ተቐቢሉ ሰብነቱ ተሓጺቡ ሬሳ ቀቢሩ ሰብነቱ ተሓጺቡ ደቂሱ ከሎ ለኻኺቶ ኣብ ኣዒንቱ ሸይነናሉ ብምዕዋሩ ድማ ናብ ኣምላኹ ንኽምሕሮ ይጽሊ ነበረ። በዛ መዓልቲ እዚኣ ድማ 7 ግዜ ተመርዕያ ኣስማንዲዮስ ብዝተባሃለ እኩይ ጋኔን ዝመትዋ ዝነበሩ ሳራ ጓል ራጉኤል ብእግዝእታ ስለ ዝተጸርፈት ጉሕያ ካብዚ ውርደት እዚ ከድሕና ጉህያ ካብዚ ውርደት እዚ ከድሕና ንፈጣሪኣ ትልምን ነበረት። እግዚአብሔር ጸሎት ክልቲኦም ሰሚዑ ንክሕውዮም ንሊቀ መላእክት ቅዱስ ሩፋኤል ለኣኸሎም። ድሕሪ እዚ ጦቢት ምስ ገባኤል ዘሎ ገንዘቡ ዘኪሩ ንጦብያ ሚዒዱ ክሰዶ ዓስቡ ዝውሃቦ መኻይድ ሰብ ክደሊ ኸዓ ነገሮ። ጦብያ ካብታ ቤት ውፅእ ምስ በለ ምስ ቅዱስ ሩፋኤል ኣዛርያ ተረኸበው። ጉዕዞ ተጀሚሩ ከባቢ ሩባ ጤግሮስ ሓደሩ። ጦብያ እግሩ ክሕፀብ ምስ ወረደ ካብቲ ሩባ ክውሕጦ ዝደለየ ዓሳ ምስ መፀ ሓሞቱን ልቡን ጸሊም ከብዱን ክወስዶ ነገሮ። ንሱ እውን ንምንታይ ከም ዘገልግል ሓተቶ። ልብን ጸሊም ከብድን ንኹሉ ጋኔን ዝሓዞ እንተ ዓጥንካዮ እቲ ጋኔን ከም ዝሃድምን ከም ዘይምለስን እቲ ሓሞት ድማ ዓይኑ ንዝዓወረ እንተ ኣንጢብካሉ ከም ዝርኢ ነገሮ። ኣብ መንገዲ ኤክባታና ከለዉ ኣብ እንዳራጉኤል ከም ዝሓድሩን ንሳራ ዝምርዓዋ ንሱ ጥራይ ምዃኑ ይነግሮ። እንተኾነ ጦብያ ከምቶም ተመርዕዮምዋ በቲ ጋኔን ዝሞቱ 7 ሰብኡት ከም ዘይመውት ነገሮ። ቅዱስ ሩፋኤል ናይቲ ዓሳ ልብን ጸሊም ከብድን ኣብቲ ዝተክኽ ዕጣን ምስ ገበሮ ነቶም ሰብኡት ዝቐትሎም ጋኔን ካብ ሳራ ከም ዝወፅእን ሰማያዊ ኣምላኽ ብምሕረቱ ከም ዝጥምቶን ኩሉ ነገሮ። ድሕሪ እዚ እንዳ ራጉኤል ኣትዮም ከምቲ ሕጊ ሙሴ ዝእዝዞ ንሳራ ሰበይቱ ክትኮኖ ሃቦ። እቲ ኩሉ ጸገማ ከምቲ ቅዱስ ሩፋኤል ዝነገሮ ምስ ገበረ እቲ ጋኔን ካብኣ ወፀ። መርዓ ተፈጺሙ ናብ ወለዱ ክምለስ ከሎ ከዓ ቅዱስ ሩፋኤል በቲ ሓሞት ዓሳ ናዒንቲ እንተለኸየን ከም ዝሓዊ ተዛረቦ። ከምታ ዝሓበሮ ድማ ነተን ዝዖራ ኣዒንቲ ጦቢት ኣቦኡ ምስ ለኸየን ሓወያ። ጦብያ ብኩሉ ተሓጒሱ ንእግዚአብሔር ኣመስገኖ። በዓላት መርዓ ምስ ሓለፈ ጦቢት ንጦብያ ወዱ ነቲ መኻይድቱ ዝነበረ ዓስቡ ክንደይ ከም ዝኸፍሎ ሓተቶ። ጦብያ በቲ ኩሉ ዝተራድኦ ብሰላም ናብ ቤቱ ክምለስ እውን ስለ ዝገበሮ ፍርቂ ናይቲ ዘምጽኦ ሃብቲ ከም ዝግብኦ ነገሮ። ሽዑ ቅዱስ ሩፋኤል በቲ ኩሉ ዝተገብረሎም ንእግዚአብሔር ከመስግኑ ግብሩ ክነግሩን ንሱ ሓደ ካብቶም ጸሎት ቅዱሳን ዘዕርጉን
ኣብ ቅድሚ እግዚኣብሔር ደው ዝብሉን 7 ቅዱሳን መላእኽቲ ሓደ ምዃኑ ነገሮም። ጦቢትን ጦብያን ከዓ ብፍርሒ ብምግባሮም ተደፊኦም ኣብ ምድሪ ወደቑ። ኣጆኹም ኣይተፍርሑ፣ ክሳብ መወዳእታ ንኣምላኽ ከመስግንዎ ዝገበረሎም ክጽሕፍዎ ነጊሩ ናብ ሰማይ ዓረገ። በቲ ኩሉ ዝገበረሎም ዘደንቕ ግብርታት ንእግዚኣብሔር ኣመስገኑ። ክብሪ ይኹኖ እሞ ቅዱስ ጦቢት ስለ ናይ ክርስቶስ መከራ ከምዚ ኢሉ ትንቢት ተዛረበ። ንሱ ብሓጢኣትና ክገርፈና እዩ፣ ደጊሙ ድማ ይቕረ ክብለና እዩ። ከምኡውን መከራና ዝዝክሩ ዝተመስገኑ እዮም። ንሶም ክብርኻ ኣብ ዝተረኣዩ ግዜ በጀካ በኣኻ ደስ ክብሎም እዩ እሞ በለ። ደጊሙ ድማ ስለ ናይ ኢየሩሳሌም ምህናፅ ከምዚ ኢሉ ትንቢት ተዛረበ። ኣፍ ደገታትኪ ብሰፊሮስን ብመረግድን ክህነፅ እዩ። ኩሉ መናድቕኪ ከዓ ብኽቡር እምኒ ክህነፅ እዩ። ግንብታትኪ ብወርቂ ዕርድታትኪ ድማ ብጽሩይ ወርቂ ክንደቕ እዩ። መንገድታትኪ ብሮቢኖስን ብኽቡር ዕንቁን ክስራሕ እዩ። ኣብ ኣፍደገታትኪ መቃልሕ መዝሙር ሓጎስ ክስማዕ እዩ። ካብ ዝባን ናሕስታትኪ ከዓ ሰባት ዓው ኢሎም ሃሌሉያ እግዚኣብሔር ይመስገን ኣምላኽ እስራኤል ይመስገን ክብሉ እዮም። ኦ ኢየሩሳሌም እግዚኣብሔር ንህዝብኺ ክባርኾም እዩ። ንሳቶም ከዓ ንቅዱስ ስሙ ንዘለዓለም ከመስግኑ እዮም። ከምኡውን ዝተማረኹ ካብ ባቢሎን ናብ ኢየሩሳሌም ከም ዝምለሱ ትንቢት ተዛረበ። ከምኡውን ንወዱ ንጦብያ ካብ ነነዌ ምእንቲ ክወፅእ ኣዘዞ። ደጊሙ ድማ ንወዱ ከምዚ በሎ፣ ዝወደይ ምጽዋት ከም ተድሕንን ከም ተጽድቕን ተመልከት። ነዚ ተዛሪቡ ኣብ ዓራቱ ከሎ ኣብ 158 ዘመኑ ዓረፈ፣ ብኽብሪ ድማ ቀበርዎ። ንእግዚኣብሔር ምስጋና ይኹን፣ ንዓና ድማ ብጸሎቱ ይምሓረና፣ በረከቱ ድማ ምስ ኩላትናን ዘለዓለም ትንበር ኣሜን። ኣባ ኣጋቶን ባሕታዊ ነዚ ቅዱስ ዘይፈልጥ ናይ ቤተ ክርስቲያን ሰብ ኣሎ ኢልካ ኣይግመትን። ንሱ ዓቢ ጻድቕ ገዳማዊ ናይ እግዚኣብሔር ሰብ ክኸውን ከሎ ኣንደበቱ ካብ ክፍኣት ምእንቲ ክኽልክል ን30 ዓመታት ዝኣክል እምኒ ኣብ ኣፉ ገይሩ ይነብር ነበረ። ነዚ ቅዱስ ሊቃውንቲ ክገልጽዎ ከለዉ ክምር ጽድቁ እስከ ኣስተርአየ ይብልዎ። ትዕግስቱ፣ ሕያውነቱን ኣርምሞኡ ትሩፋቱ ካብ ምዝራብ ንላዕሊ እዩ። ኣብ ዝነበረሉ ኣብ 400 ክፍለ ዘመን ድማ ከም ኮኸብ ዘብርሀ ዓቢ ኣቦ እዩ። ኣምላከ ቅዱሳን ናይ ኢየሩሳሌም ቤተ ክርስቲያን ሰላምን ደስታን የርእየና። ካብ በዓቱ ካብ ዝርከብ ጸጋ በረከት ድማ ይኽፈለና። ካብ ቁሎም ትሕትናን ትዕግስትን ናይ ኣባ ኣጋቶን ድማ ምስ ኩላትና ይኹን ኣሜን። መስከረም 16 ዝኽበሩ ዓመታዊ ናይ ቅዱሳን በዓላት ድማ ህንጸታ ለኢየሩሳሌም፣ ቅድስቲ ኢለኒ ንግስት፣ ቅዱስ ጦብያ ነቢ፣ ቅዱሳን ጦብያን ሳራን፣ ኣባ ኣጋቶን ባሕታዊ። ወርሓዊ በዓላት ድማ ኪዳነ ምህረት ናይ 7 ኪዳናት ማሕተም፣ ቅድስቲ ኤልሳቤጥ ናይ መጥምቁ ቅዱስ ዮሃንስ ኣደ፣ ቅዱስ ኣቡነ ገብረ ማርያም ጻድቅ ንጉሰ ኢትዮጵያ ናይ ቅዱስ ላሊበላ ሓዉ፣ ቅዱስ ኣነሬዎስ ንጉስ ጻድቅ፣ ኣባ ኣቡናፍር ገዳማዊ፣ ኣባ ዳንኤል ጻድቅ፣ ቅዱስ ዮሃንስ ጻድቅ ወንጌሉ ዘወርቅ። ሕጂ እምበኣር ደቂ እዝዘኩም ኣለኹ፣ ከምዚ ንዝብለኩም ግበሩ። ንእግዚኣብሔር ብምሉእ ልብኹም ኣምልኽዎ፣ ኣብ ቅድሚኡ ከዓ ብቕንዕና ንበሩ። ደቅኹም ቅኑዕ ዘበለ ክገብሩ መሃርዎም፣ እወ ንድኻ ክምጽእቱ ንእግዚኣብሔር ክዝክርዎ፣ ብምሉእ ልቦምን ሓይሎምን ከመስግንዎ መሃርዎም ይብል መጽሓፍ ጦቢት ምዕራፍ 14 ካብ ፍቕዲ 8 ክሳብ 4። በረከት ረድኤት ናይ ቅዱሳን ምስ ኩላትና ይኹን ኣሜን። ከምኡ ናይ ዕለት 17 መስከረም ንቕጽል። በረከት ረድኤት ናይ ኩሎም ቅዱሳና ምስ ኩላትና ይኹን ኣሜን። በስመ አብ ወወልድ መንፈስ ቅዱስ አሐዱ አምላክ ኣሜን። ብሩኽ ኣውደ ዓመት መስቀለ ክርስቶስ ይግበረልና። ዓመት ንዓመት ይዕቆረና ኣሜን። በዓለ መስቀል 17 መስከረም በዛ መዓልቲ እዚኣ ክብርን ምስጋናን ንዑ ይኹን እሞ ናይ ጎይታናን መድሓኒናን ኢየሱስ ክርስቶስ መስቀል ክብረ መስቀል በዓሉ እዩ። እዚ እውን ኣዲኡ ንጻድቕ ንጉስ ቆስጠንጢኖስ ዝኾነት ኢለኒ ንግስቲ ኮስቲራ ጸሪጋ ዝገለጸቶ እዩ። ቅዱስ መስቀል ብዙሕ ተኣምራት ማለት
ለምጻማት ከንጽህ ዕውራት አዒንቶም ከብርህ ምውታን ከተንስእ ስለዝረአዩ አይሁድ ንምንቀኝነት ኣይዓርፉን እዮም እሞ ከምኡ እውን ኣብ ሕጎም ይትቅትል ብእስ የጻድቅ ማለት ጻድቅ ሰብ ኣይትቅተል ዝብል ስለ ዘሎ ጻድቅ ሰብ ቀቲሎም ተባሂሎም ኣብ ታሪኽ ከይውቀሱ ስለ ዝፈርሑ ንቅዱስ መስቀል ንምጥፋእ ኣብ ጉድጓድ ቀቢሮም ተኻዒቱ ንኸይወፅእ ድማ ኩሉ ህዝቢ ኣብ ርእሲኡ ጉሓፍ ንኽጉሕፍ ኣዋጅ ኣወጁ። እቶም ህዝቢ ድማ ንኣስታት 300 ዓመታት ዝኣክል ከምዚ ገበሩ። ወየ ጉሓፍ ድማ እናተኾመረ ክንዲ ዓብይ እምባ ኮነ። ንግስቲ ኢለኒ ንቅዱስ መስቀል ካብ ዘለዎ ከተውፅኦ ዝብል መብፅዓ ክትፍፅም ናብ ኢየሩሳሌም ከደት እሞ ኣበይ ከም ዘሎ ዝሕብራ ሰኣነት። ሽዑ ንኪራኮስ ዝተባሃለ ሽማግለ ጨው ዝበዝሖ ምግቢ ኣብሊዓ ማይ ከልኣቶሞ ማይ ክሰቲ ደልዩ ካብዘን 3 ጎቦ ሓዲአን እያ ኢሉ እናመልከተ ነቲ ሓቂ ነገራ። ንሳ ድማ ካህናት ኣኪባ ዳሜራ ገበረት እሞ ዕጣን እንተኣዕረጉ ሰጊደ ጢስ በጎለጎታ ከም ዝብል እቲ ትኪ ናብ ሰማይ ወፂኡ ናብታ መስቀል ዘለዋ ቦታ ተመሊሱ ሰገደ። ስለዚ ኣብዛ ቅድስቲ መዓልቲ መስከረም 17 እዚኣ እቲ መስርሕ ብምኹዓት ጀመረቶ። እቲ ገዚፍ ጎቦ ድማ ብዕለት 10 መጋቢት ኩዒታ ወዳኣቶሞ ብርሃን ቅዱስ መስቀል ረኣየት። ንሱ ምዃኑ ዘረጋግጽ ድማ ከም ቀደሙ ለምጻማት ኣሕወየ፣ ዕውራት ኣዒንቶም ኣብርሀ፣ ሕሙማት እውን ፈወሰ። ብድሕሪኡ ምእመናን ንበዓል መስቀል ከም በዓል ትንሣኤ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብዓብይ ድምቀት ዘኽብርዎ ኮኑ። ሓደ ይስሐቅ ዝበሃል ሳምራዊ ድማ ነቶም በዓል መስቀል ከኽብሩ ዝጓዓዙ ዝነበሩ ክርስቲያን ንምንታይ ኢኹም ንዕንፀይቲ ኢልኩም ብከንቱ ዝደኽሙ እናበለ ይሳለቐሎም ነበረ እሞ ሓደ ኣውዶኪስ ዝበሃል ቀሺ ድማ ብመንፈሳዊ ቅንኣት ተልዒሉ ዝግባእ መልሲ ሃቦ። ብድሕሪ እዚ እቶም ተጓዓዝቲ ምእመናን ብማይ ጽምኢ ተመንደቡ። ድሓር ኣብ ሓደ ጉድጓድ ግን ጨናውን መሬርን ማይ ረኸቡ እሞ እቲ ሳምራዊ ዝኾነ ይስሐቅ ድማ እስቲ ሓቀኛ ሃይማኖት እንተሃልዩኩም ነዚ ማይ ናብ ጥዑይ ማይ ለውጥዎ፣ ከምኡ እንተጌርኩም ኣነ ከኣምን እየ በሎም። ቅዱስ ኣውዶኪስ ቀሲስ ጸልዩ ናብ ኣዝዩ ጥዑም ማይ ለወጦ። ምእመናን ኩሎም ካብቲ ጥዑም ማይ ሰተዩ። እቲ ሳምራዊ ግን ክሰቲ እንተበለ መሪርን ጨናውን ኮኖ። ክሰቲ ብዘይምኽኣሉ ኣምሪሩ በኸየ። ናብ ብፁዕ ኣውዶኪዮስ ከይዱ ድማ ኣብ እግሪ ወዲቑ ክብርን ምስጋናን ብዝግብኦ ጎይታናን ኣምላኽናን ኢየሱስ ክርስቶስ ኣመነ። እቲ ማይ እውን ጥዑም ኮይኑሉ ሰተየ። ኣብቲ ማይ እውን ተኣምር ዝግለጽ ኮነ። ንምእመናን ጥዑም ንኻሓቲ ግን መሪርን ጨናውን ኮይኑ ስለ ዝቐጸለ መስቀለ ብርሃን እውን ይግለጽ ነበረ። ጽብቕቲ ቤተ ክርስቲያን እውን ኣብቲ ቦታ ተሃንጸት እሞ እቲ መስቀል ዝወጻሉ መዓልቲ መጋቢት 10 ምዃኑ ፍሉጥ እዩ። እንተኾነ ግና መጋቢት 10 ኩሉ ግዜ ኣብ ዓብይ ጾም ስለ ዝውዕል ዝተኸብረሉ ቦታ ዝተረኽበሉ ከምኡውን ኳዕቲ ዝተጀመረሉ ዕለት መስከረም 17 ስለ ዝኾነ በዓል ክቡር መስቀል ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብዛ ክብርቲ ዕለት ንኽኽበር ቅድስቲ ቤተ ክርስቲያን ሰሪዓትልና ትርከብ። ብመስቀል ሞቱ ቤዛ ንዝኾነና ክብርን ምስጋናን ይብፅሓየሞ። በረከት መስቀሉ እውን ምስ ኩላትና ይኹን ኣሜን፣ ለዓለም ዓለም ኣሜን። ኣርኬ ድማ ከምዚ ይብል፣ ሰላም ለዕፀ መስቀል ጽላሎተ ህብሩ ዘተፈልጠ እምበትረ ሙሴ ነቢ ዝኣብትረ ግብፅ ውሃጠ መስቀለ ክርስቶስ እምካህድ ሶቦ ብዙሃን ነሜጠ ስተ ምእመናን ከዊነ መሪር ወለጠ ወለዘኢኣምኑ ህዝብ እጽያተ ሶጠ ሰላም እብል ለአውዶክስያ ቀሲሰ አም እምሃገሩ ወቤቱ ለበዓለ መስቀል ገሰ ምስለ ሳምራዊ በፍና ይተበአሰ በፀወ ጸለቱ መረረ ማይ ፈወሰ ወበሃይማኖቱ ኣእመነ ብዙሃን ነፍሰ። ከምኡውን በዛ መዓልቲ እዚኣ ናይ ቅድስቲ ታኦግ ንስጣ የረታስማ ቅዱስ ዲዮናስዮስ መበል 14 ሊቀ ጳጳሳት እስክንድርያ ቅዱስ ኪርያኖስን ልልዩባን ከምኡውን ናይ ቅድስቲ ዮስጢናን
ቴክስ ጥርስን ቴክስ ልስጥን መዘከርታዎም እዩ። ንእግዚአብሔር ምስጋና ይኹን። ንዓና እውን ብጸሎት እዞም ቅዱሳን ይምሓረና ንዘለዓለም ዓለም አሜን። በረከት ቅዱሳን ምስክላትና ይኹን አሜን። በረከቶም ይሕደረና። እቲ ካብ ኣስማቶም ኣነበባ ከዓ ስለ ዝኸብደኒ ይቕርታ ዝወደቐ ዝነጠበ ድማ ብኣፈ ቅዱሳን ትጓሃ መላእክት ዝተኣረመለይ። ከምኡ ድማ 18 መስከረም ንቅጽል። በረከት ቅዱሳን ናይ ኩሎም ቅዱሳንና ምስክላትና ይኹን አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። እንኳዕ ናብ ኣቦታትና ቅዱሳን ኤዎስጣቴዎስን ኣኖሬዎስን ማር ያዕቆብን ዓመታዊ ናይ ዕረፍቲ በዓል ብሰላም ኣብፅሐና። ኣቡነ ኤዎስጣቴዎስ ረባን ሎሚ ዕለት 18 ዓመታዊ ክብረ በዓል ዕረፍቶም ናይ ኣቦና ኣቡነ ኤዎስጣቴዎስ እዩ። ኩሉ ግዜ ጽባሕ መስቀል 18 ብዓብይ ክብሪ ይበዓል። እዞም ቅዱስ ኣቦ ዝገበርዎ ሃዋርያዊ ተልእኮ ኣዝዩ ዘደንቕ እዩ። ጸሎቶምን በረከቶምን ምስኩላትና ይኹን። ታሪኾም ክንፈልጥ ተገዲስና ነንብቦ። ካልኦት ኣሕዋትና ተኻፈልቲ ንኽኾኑ ከዓ ሸር ብምባል ኣይንሕመቕ ኣሜን። ብቅድስናኦምን በቲ ዝፈጸምዎ መንፈሳዊ ገድልን ተኣምራትን ብዝሰረትዎ ሓረግ ምንኩስናን እውን ከምኡውን ስለ ክብሪ ቀዳሚት ሰንበት ዝገበርዎ ተጋድሎ ድማ ብቐንዱ ኣብ ኤርትራን ኢትዮጵያን ካብኡ ሓሊፎም ድማ ኣብ እስክንድርያን ኣርመንያን ካብ ዝፍለጡ እቶም ብቐዳምነት ዝጥቀሱ ኣቡነ ኤዎስጣቴዎስ እዮም። እዞም ኣቦ ብስሞም ዝጽዋዕ ገዳም ኣብ ኤርትራ እኳ እንተዘይብሎም ዳርጋን መብዛሕትኡ ሃዋርያዊ ተልእኮኦም ብምፍጻምን መንፈሳዊ ገድሊ ብምግዳልን ሎሚ ህልዋን ኮይኖም ብቐዳምነት ንዝርከቡ ገዳማት ኤርትራ ዝሓለፉ ቅዱስ ኣቦ እዮም። ኣብ ብዙሕ ገዳማት ከባቢታት ሃገርና ብፍላይ ከዓ ሎሚ ብዘሎ ምምሕዳራዊ ቅርጺ ዞባ ማእከልን ዞባ ደቡብን ብምስዋር ስብከተ ወንጌል ዘስፍሑን ብተባሕትዎ ዝተጋደሉን ኣቦውን እዮም። ናብ እስክንድርያ ኢየሩሳሌምን ብኡ ኣቢሎም ድማ ናብ ኣርማንያ ቅድሚ ምኻዶም ንከባቢ ዞባታት ሰሜናዊ ቀይሕ ባሕርን ዓንሰባን ጋሽ ባርካን ንእግረ መንገዶም ቃል እግዚአብሔር እናሰበኹን ተኣምራት እናፈጸሙን ከም ዝባረኽዎ ታሪኾም ይገልጽ። በዚ ከዓ ዳርጋ ዘይባረኽዎን ዘይረገጽዎን ክፋል ሃገርና የለን ክበሃል ይከኣል። እምበኣርከስ ሎሚ ከም ፍቓድ እግዚአብሔር ኣብ ከባቢ 13-14 ክፍለ ዘመን ኣብ ትንሳኤ ቤተ ክርስቲያንና ሃገርና ሓዱሽ ምዕራፍ ንዝኸፈቱን ዳግማዊ ሃዋርያ ንዝኾኑን ኣቡነ ኤዎስጣቴዎስ ካብ ብዙሕ ብሒደት ዜና መዋእሎም ክንዝክር ኢና እሞ ብጸሎቶምን በረከቶምን ምስክላትና ህዝበ ክርስቲያን ይኹን። ትውልዲ እዞም ጻድቅ ኣቦ ኣብ ትግራይ ኣውራጃ እንደርታ ፍሉይ ስሙ ጽርእ ዝተባሃለ ዓዲ ኮይኑ ካብ ስድራ ጻድቃን ዝተረኽቡ እዮም። ኣቦኦም ክርስቶስ መዓ ኣዲኦም ድማ ስነ ህይወት ይበሃሉ። ኣቦኦም ክርስቶስ መዓ ካብ ወገን ስድርስ መኳንንቲ ከም ዝነበሩ ይፍለጥ። ወለዲ ኣቡነ ኤዎስጣቴዎስ ፍርሃተ ኣምላኽ ዝነበሮም ሕጊ እግዚአብሔር ንምፍጻም ወትሩ ዝተግሁ ከም ዝነበሩ ገድሎም ይገልጽ። ንጽጉማትን ዘኽታማትን ምርዳእ ንኣገረጋውያንን ሰብኡተን ንዝመትወንን መበለታትን ድማ ምሕጋዝ ኮታ ተቐበልቲ ጋሻ ኮይኖም ከምቲ ሕጊ ወንጌል ዝጠመዩ ምብላዕ ዝጸምኡ ምስታይ መዓልታዊ ስርሖም ነበረ። በቃል ኪዳኖም ጸኒዖም መንፈሳዊ ግብርን ትሩፋትን እናገበሩ ይነብሩ ደኣ እምበር ወሊዶም ክሓቕፉን ክስዕሙን ኣይተዓደሉን ነበሩ። ክሳብ እርጋኖም ከዓ ብእግዚአብሔር እናተጸናንዑን ብጸሎትን ተስፋን ይጽበዩ ነበሩ። ኣዲኦም ስነ ህይወት ብፍላይ ድማ ብዙሕ ትሓዝን ነበረት። ጸሎታ ድማ ልክዕ ከም ጸሎት በዓል ቤታ ኦ ኣምላኸይ ንዓኻ ዘስምር ግብረ ጽድቂ ዝገብር ውላድ ሃበኒ እናበለት ቀጻሊ ትልምን ነበረት። ልማንኣ ኣብ ቅድሚ እግዚአብሔር ተሰምዐ እሞ ቅዱስ ገብርኤል ከብስራ ተለኣከ እሞ በላ ድማ ሓደ ንጹህን ቅዱስን ውላድ ክትወልዲ ኢኺ። ብትምህርቱ ድማ ንብዙሓት መንገዲ ጥፍኣት ዝጓዓዙ ዓያሹ ብቃል ወንጌል ክመልሶምን ከድሕኖምን እዩ ድማ በላ። ተጸኒሶም ድማ ተወልዱ። እዞም ቅዱስ ኣቦ እግዚአብሔር ኣምላኽ ከም ነቢ ኤርምያስን መጥምቀ መለኮት ዮሃንስን ገና ኣብ ማህፀን ኣዲኦም ዝሓረዮምን ዝባረኾምን ብምንባሩ ውልድ ምስ በሉ ጡብ ኣዲኦም ክጠቡ ከለዉ ኣዒንቶም ናብ ሰማይ ኣንቃዓሪሮም ንእግዚአብሔር
ጎይታ ሰራዊት የመስግኑ ነበሩ። እዚ ከዓ ከምቲ ዘማራይ ቅዱስ ዳዊት እማአፈ ደቂቅ ወህፃናት አስተዳለው ከስብሃተ ዝበሎ እዩ። አዲኦም ብእፁብ ነገሮም ብምግራም ኣብ ቀዳሞትን ድሕረወትን ዘይተረኣየ እዚ ተኣምራት እዚ እንታይ ይበሃል ትብል ነበረት። ኣስዒባ ድማ ኦ ወልድየ ወብርሃነ ኣኢንትየ መኑ መሃረከ ዘከመዘ ስብሃታተ ማለት ወደ ብርሃነ ዓይነይ ከምዚ ዓይነት ምስጋናስ መን መሃረካ ትብሎም ነበረት። ምስ ጎበዙ ድማ ንክመሃሩሎም ናብ ኣኮኦም ዝበፅሕዎም ኣባ ዳንኤል ወይ ከዓ ዘካርያስ ዘገዳመ ገረዓልታ ወሰድዎም። ብዙሕ ትምህርቲ እውን ቀሰሙ። መንፈሳዊ ዕዮ እናዓየዩ ድማ ግና ትሕቲ ዕድመ ከለው ዜናኦምን ተጋድሎኦምን ኣብ ኩሎም መነኮሳት በፅሐ። መዛረብ እውን ኮነ። እቶም መነኮሳት ከዓ መኑ መሃሮ ለዚ ህፃን ዘመጠነዝ ጥበበ ወስብሃተ እናበሉ ተደነቁ። ሰብ ድዩ መልኣኽ ክሳብ ምባል እውን በፅሑ። በቲ ዝፍፀም ዝነበረ ልዑል ቅድስና ዝመልኦ ገድሊ ድማ ይግብኦ ተባሂሎም መዓርገ ዲቁና ተቐበሉ። ብምቕፃል ከዓ ሲመተ ምንኩስና ካብ ኣባ ዳንኤል ልብሰ ምንኩስና ለበሱ። ኤዎስጣቴዎስ ከዓ ተሰይሙ። ትርጉሙ ስነ እግዚ ማለት እዩ። ካብቲ ሰዓት ከዓ ምእንቲ ጽድቂ ዝስደዱ ብፁዓን እዮም ዝብል ቃል ጎይታ ንምትግባር ሰናይ ገድሊ ክጋደሉ ጀመሩ። ካብ ዕለታት ሓደ መዓልቲ ኣኽሊል ቅዱሳን ዝኾነ መድሓኒናን ኣምላኽናን ኢየሱስ ክርስቶስ ምስ ቅዱስ ሚካኤልን ቅዱስ ገብርኤልን ናብኦም ብምምጻእ ንኣቦና ፍቕሩ ብምስዓም ገለጸሎም። ቅዱስ እስትንፋሱ ከዓ ኡፍ በለሎም እሞ ፍቕሪ ወደይ ኤዎስጣቴዎስ ካብ ማህፀን ኣዲኻ ከለኻ ሓርየካ እየ እሞ ንብዙሓት ኣህዛብ መምህር ክትከውን ኢኻ። ንዓኻ ዝሰምዐ ንዓይ ከም ዝሰምዐ ንዓኻ ዘይሰምዐ ድማ ንዓይ ከም ዘይሰምዐ እዩ ኢልዎም ንሰማይ ዓረገ። ብድሕሪዚ ኣንፎም ናብ ምድረ ኣጋዚት ሃገርና ኮነ። ንብዙሓት ድማ ቅዱስ ወንጌል ሰበኩሎም። ኣብ ሃገርና ከዓ ወንጌል ኣስፋሕፍሑ። ካብ ተኣምራቶም ምስ ንምልከት ድማ ሓደ እዋን ምስ ኣርድእቶም በዚ ሎሚ ጎዳይፍ ተባሂሉ ጽዋዕ ክፋል ናይ ኣስመራ ይሓልፉ ነበር እሞ ኣብዚ ሎሚ ቅድስቲ ቤተ ክርስቲያኖም ተደኪናትሉ ዘላ በኹሪ ቦታ ኣዕረፉ። እንሆ ምስ ተበገሱ ድማ እታ ኣውሊዕ መወፆም ኣብታ ቦታ ረስዕዋ እሞ ንሓደ ረድኦም ኣምፃእያ ተበቂላ ግን ግደፋ በልዎ። እታ መወፅ ኣውሊዕ ድማ ሱር ሰዲዳ ፀንሐት እሞ ገደፍናሃ ገዲፍናያ ኢሎም ሓደግዋ። እንሆ ድማ ሎሚ ልዕሊ 700 ኣቁፂራ ህያው ኮይና ንተኣምራት ትቕፅል ኣላ። ብተወሳኺ እውን ርጋፅ ኣሳእን ናይ ኣቦና ኣብቲ ቦታ ኣብ ሓንቲ እምኒ ብንጹር ደሚቑ ይርከብ። ኣብ ምድረ ኣጋዚ ብዙሕ መንክራት ብምፍጻም ድማ ናብ ገዳም ኣስቄጥስ ብምቕጻል ኢየሩሳሌም ካብኡ ድማ ናብ ኣርማንያ ኣቕንዑ። ባሕሪ ኣርማንያ እንክሰግሩ ንሓደ በዓል መርከብ ክማልእዎም ሓተትዎ። ገንዘብ የብሎምን ብምባል ድማ ገዲፍዎም ከደ። ኣቦና ድማ ነፀልኦም ናብ 3 ብምዕጻፍ ባረኽዋ። ንደቆም ድማ ቂምን በቀልን ውሽጦም ከም ዝሓድጉ መኸርዎም። ብክልተ መላእኽቲ ተዓጂቦም ድማ ብዓጽፎም ጉዕዞኦም ፈለሙ ጀመሩ። ኣብ መንጎ ግን ሓደ የማነ ብርሃን ዝስሙ ተምሃራዮም ቂምታኡ ኣይሓደገን ነበረ እሞ ብሕላፍ መርፍእ ንታሕቲ ሰጠመ። ነቲ ዝገደፎም በዓል መርከብ ከዓ ኣርኪቦም ሓለፍዎ። እተን ኣብ ቅድሚኦም ዝነበራ ክልተ ደሴታት ከዓ ጸጋኦም ተዓዚዝወን ልሳን ኣውፅአን ኣነ እየ ዝቕበሎ ኢለን ተቐዳደማ። ኣርማንያ ድማ ኣተዉ። ሻቡ ከዓ ብዙሓት ሰባት ብዘይ ጃልባ ምምፅኦም ገሪምዎም ምትሃት ይበሉ። ኣብ መንጎኦም ድማ ሓደ ምውት ህፃን ነበረ እሞ ኣቦና ናብኡ ብምቕራብ ድማ ከምዚ ኢሎም ጸለዩ። ኦ ኣምላኸይ ከምቲ ንኤልያስ ኣብ ሰራጲታ ምውት ዘተንሳእካሉ ንዓይ እውን ነዚ ህፃን ካብ ድቃስ ሞት ከተተንስአለይ ይምሕፀነካ ኣለኹ በሉ።
ንቅዱሳኑ ዘይሕፍር እግዚአብሔር ድማ ሰምዖም እሞ እቲ ህፃን ድማ ተንስአ ዜናኦም ኣብ ሙሉእ ኣርማንያ ተወርየ ክሳዕ ዕለተ ዕረፍቶም ድማ ኣብኡ መሃሩ ክቡር ሞቱ ለጻድቅ በቅድመ እግዚአብሔር ከም ዝተባሃለ ከዓ ክቡር ሞቱ እግዚአብሔር ድማ ብስምካ ዝፀውዐ ተስካርካ ዝገበረ ብስምካ ንጥሙይ ዘጽገበ ጽሙይ ዘስተየ ዝመጽወተ ቤተ ክርስቲያንካ ዝሃነጸ ገድልኻ ዝጸሓፈ ዘንበበ መንግስተይ ከውርሶ እየ ብምባል ዘይሕሶ ቃል ኪዳን ኣተወሎም ገድሊ ኣቦና ዘርዚርካ ኣይውድአን የግዳስ ንሕና ድኹማት ክንበጽሖ ዓቕሚ የብልናን እሞ ንኣፍልጦ ግን ኣቡነ ኤዎስጣቴዎስ ኣቦ ገዳማት ኤርትራ ምዃኖም ክፍለጥ ይግባእ ኣቡነ መርቆሬዎስ ኣቡነ አብሳዲ ኣቡነ በኪሞስ ኣቡነ ዮናስ ወዘተ ብጸጋ መንፈሳውነት ደቆም እዮም በረከትን ረድኤትን ናይ ኣቡነ ኤዎስጣቴዎስ ምስ ኩልና ህዝበ ክርስቲያን ይኹን አሜን አሜን በረከቱ ምሕደረና አሜን ከምኡን ኣቡነ ኣነሬዎስ ጻድቅ እዞም ኢትዮጵያዊ ጻድቅ ዓቢ ኣነሬዎስ ይበሃሉ በዚ ስም ካብ ዝጽውዑ ኣቦታት እቶም ቀንዲ እዚኦም እዮም ተወሊዶም ዝዓበይሉ ሙገር ኣከባቢ ክኸውን ከሎ እቲ ዘመን ድማ ኣብ 14 ክፍለ ዘመን እዩ ወለዶም ድማ ሰላማን ክርስቶስ ዘመዳን ይበሃሉ እዞም ጻድቅ ካብ ናይ ኣቡነ ተክለ ሃይማኖት ደቂ መዛሙርቲ ሓደ እዮም ብናይ ወንጌል ትምህርቲ ካብ ምምላኦም ዝሓለፈ ፍጹም መናኒ ስለ ዝነበሩ ብጣዕሚ ደፋር ነበሩ ንዝኾነ ጌጋ ፊት ንፊት ይዛረቡ ነበሩ ኣቡነ ተክለ ሃይማኖት ምስ ዓረፉ ጎይታ ኣብ ክንደኻ ኣነሬዎስ ንዝተረፈ ጣዖት ኣምልኾ ከጥፍእ እዩ ኢሉ ነጊርዎም ነበረ እዚ ድማ ኣይተረፈን ምስ 12 ንቡራነ እድ ከምዚ ሓደ ኣብ ዝተመረጹ ጊዜ ኣብ ደቡብ ናይ ሃገርና ኣከባቢ ክርስትና ኣስፋሕፍሑ ደብረ ጽጋጋ ገዳም ዝመስረቱ ድማ ንሶም እዮም ኣቡነ ኣነሬዎስን ንክልተ ነገስታት ንዓምደ ጽዮንን ንሰይፈ ኣርዕድን ብምግሳጹ ብዙሕ ፈተና በጽሕዎም እዩ እዞም ጻድቕ ብዙሕ ፍሬ ኣፍርዮም ድማ በዛ ሎማዓንቲ ዓረፉ በረከት ረድኤት ናይ ኣቡነ ኣነሬዎስ ኣቦና ምስ ኩላትና ይኹን አሜን ከምኡ ድማ ማር ያዕቆብ ግብፃዊ ኣብ ውሽጢ ገዳማት ግብፂ ኣብ 400 ክፍለ ዘመን ተላዒሎም ካብ ዘብርሁ ቅዱሳን ሓደ ማር ያዕቆብ እዩ እዚ ቅዱስ ካብ ዝተባረኸ ቤተሰብ ተወሊዱ ብስርዓት ዓብዩ ገና ብቆልዑኡ ምስ መምህሩ መነነ ካብ ጽንዓት ገድሉ ዝተለዓለ ሰይጣን ብግልፂ ይፈታተኖ ነበረ ብፍላይ ን7 ዓመታት ዝኣክል ይቅጥቅጦ ኣብ ልዕሊ መሬት ይጎቶ ብጽፍዒት ይሃርሞ ነበረ ንሱ ግን ብጸሎቱ መብረቕ ኣውሪዱ ኣባረሮ ኣብ በረኻ ወላሓንቲ ዝብላዕ ነገር ብዘይ ምንባሩ ካብ ናይ ጫካ እንስሳታት ጸባ ምስ ደቂ መዛሙርቱ ይሰቲ ነበረ እዚ ቅዱስ ሰማዕት ንምዃን እውን ፈቲኑ ነበረ ማር ያዕቆብ ገድሉን ተኣምራቱን ብዛዕባ ብዙሕ ካብ ምዃኑ ዝተለዓለ ስሙ ልዕል ዝበለ እስኪ ጊዜን ዕድልን እንተልይኩም ኣብ መጽሓፈ ስንክሳር ተጻሓፈ ገድሊ ከተንብቡ ክጋብዘኩም እዚ ጻድቕ ዝዓረፈ በዛ ዕለት እዩ ቅድስቲ በረከቶም ናይ ኣቡነ ቅዱስ ያዕቆብ ምስ ኩላትና ይኹን አሜን ከምኡን ቅድስቲ ጸበለ ማርያም ንዑ በዚ ዕለት ተዘኪራት ትውዕል ጎይታና ብናይ ድኻ ሰብ ተመሲሉ ተገሊጹ እንጌራ ዝለመና ድሕሪኡ ድማ ኣብ ዝባና ሓዚላ ዘፋነወቶ ኣዴና ቅድስቲ ጸበለ ማርያም ንፈለጣ እዛ ቅድስቲ ብጎና ደቂሳ ዘይትፈልጥ ኣብ 40 ጾም ድማ ብዘይካ ኣብ ሰንበት ወላሓንቲ ዘይትቀምስ ኣናብር ድማ ናይ እግራ ጸበል ዝልሕሱላ ዝነበሩ ዓባይ ኢትዮጵያዊት ቅድስቲ እያ ኣዴና ቅድስቲ ጸበለ ማርያም ትውልዳ ኣብ ጎንደር ጠቕላላ ግዝኣት ቃሓ ኣከባቢ እዩ ወለዳ እንድርያስን መስቀል ክብራን ፍርሓት እግዚአብሔርን ስርዓተ ቤተ ክርስቲያንን እንዳመሃሩ በሃይማኖትን ብምግባርን ኮትኩቶም ይዕበይዋ ቅድስቲ ኣዴና ንዓቅመ ሔዋን ምስ ኣኸለት ወለዳ ብግዲ ኣመርዓዋ ንሳ ግን ምንም እኳ እንተተመርዓወት ድልየታ ስለ ዘይነበረ ለይቲ ወለሓደ ከይረኣያ ካብ ቤታ ወፅያ ናብ ናይ ቅዱስ ጊዮርጊስ ቤተ ክርስቲያን ከይዳ ብብኽያት ጸለየት እንዳጸለየት ከላ ድማ እመቤትና ምስ ቅዱስ ሚካኤልን ቅዱስ ገብርኤልን ከምኡውን ምስ ቅዱስ ጊዮርጊስ ተገሊጻ ንኽሕልዋ ድማ ነገረቶም ወለዳ ምእንቲ
ከይሓዝኑላ ፈሪሓ ናብ ሰብኣያ ተመልሰት። ሰብኣያ ብግብረ ስጋ ንኸይፈልጣ ግን መላእኽቲ ይሕልዋ ነበሩ። ንሰብኣያ ድማ ሰብነታ ከም እሳት የቃጽሎ ነበረ። እንሆ ድማ ን3 መዓልቲ የእምረኡ ሰሓተ። ድሕሪ 3 መዓልቲ ምስ ነቕሐ ድማ ንወለዱ እቲ ኩሉ ዝረኸቦ ነገሮም። ወለዱ ድማ ከምዚ በልዎ፣ ንሳ ካብ ገዳም ዝመጸት እንተኾይና ንዓና ኣይትግባእን እያ ኢሎም ሰሊሞም ናብ ወለዳ መለስዋ። ኣቦኣ ድማ ምእንቲ ናብ ሰብኣያ ክትምለስ ብዙሕ ገረፋ እሞ ብተኣምራት ግን ወላ ሓንቲ ኣይኮነትን። ብምናኔ ክትነብር ደልያ ድማ ናብ ኣባ ገብረ ማርያም ከደት። እዞም ኣቦ ድማ ምሂሮም ስማ ጸሎተ ማርያም ኢሎም ሰመይዋ። ኣባ ገብረ ማርያም ምስ ኣባ ጽጌ ድንግል ኮይኖም ማህሌተ ጽጌ ዝደረሱ ኣቦ እዮም። ካብ ተጋድልኣ ንምጥቃስ ድማ ክትጽሊ ከላ ንባዓታ ንመሬት ይሓርሶ ነበረ። ነገር ግን ሰብ ከይንኸይፈልጣ ሓመድ ጌራ ትደፍነ ነበረት። ሓደ መዓልቲ ኣብ ቤተ ክርስቲያን እንዳጸለየት ከላ ብክልተ መኣዝን ዝተቐብሩ ሙታት ክበኽዩ ሰምዐት እሞ ስለኦም ድማ ለመነት። ስዋኤ ድማ ሓዘት እሞ ሩሩህ ኣምላኽና ድማ ጸሎታ ሰሚዑ መሓረላ። ካብቲ ምንኩስ ጀሚራ ብጎና ደቂሳ ይትፈልጥን። ኣብ ዝሓመመት ጊዜ ድማ ኮፍ ኢላ ትድቅስ ነበረት። ኣብ ጊዜ ኣሳሒታ ቁሪ መከራ እንዳተቐበለት ኣብ ውሽጢ ባሕሪ ትጽሊ ነበረት። ኣብ መዓልቲ 8,000 ትሰግድ። ናይ ዮሃንስ ወንጌልን ራእይ ዮሃንስን መጽሓፍ ብምንባብ ትጽሊ ነበረት። ናይ እመቤትና በዓል ኣብ ዝኾነ ጊዜ ድማ ኣርጋኖንን ውዳሴኣን ኣብ መዓልቲ 3 ጊዜ ተንብቦ ነበረት። አንቀጸ ብርሃን ድማ ኣብ በቢ7 ጊዜ ትጽሊ ነበረት። ናይ ዳዊት መዝሙር ኣብ ዝፈጸመት ጊዜ ናይ ጎይታና መከራ ግርፋት እንዳዘከረት ንነፍሳ 1,000 ጊዜ ትገርፍ ነበረት። ስለ ጳጳሳትን ንጉስን ድማ 1,000 ጊዜ፣ ስለ መነኮሳት 1,000 ጊዜ፣ ስለ ሓጥኣን 1,000 ጊዜ ንነፍሳ ትገርፍ ነበረት። በረከታ ይሕደረና። ካብ ተኣምራት ዝተገበረላ ጻዕዳ ዕጣን ሒዛ ን7 መዓልቲ ኣብ ልዕሊኡ ንብዓት እንዳፍሰሰት ትጽሊ ነበረት። እቲ ዕጣን ድማ ካብ ንብዓታት ዝተለዓለ ናብ ጸሊም ይልወጥ ነበረ። በዓል ከም ዝኾነ ፈሊጣ ድማ ነቲ ዕጣን ንቐሺ ሂባ ኣብ ናይ መሰውኢ ምእንቲ ክዕርገላ ሃበቶ። እግዚአብሔር ድማ ከም ናይ እስራፊኤል ናይ ጽንሃ መዓዛ ከም ናይ ኪሩቤል ዕጣን ገይሩ ሽቱ ገይሩ ካብ ኢድ እቲ ቀሺ ክቕበል ከሎ ብግልፂ ተመልከተት። ካብ ዕለታት ሓደ መዓልቲ ቅድስቲ ጸበለ ማርያም እንዳጸለየት ከላ ናይ ክብሪ በዓል ቤት ጎይታናን ኣምላኽናን ኢየሱስ ክርስቶስ ብዝቆሰለ ዝተሸገረ ድኻ ሰብ ተመሲሉ ንቅድስቲ ጸበለ ማርያም ተገሊጹ ቁራሽ እንጀራ ለመና። ንሳ ድማ ብፍጥነት ኣምፂኣ ሃበቶ። እንጀራ ተቐቢሉ ድማ ብብዝሒ መንገዲ ስለ ዝደኸምኩ ኣብ ዝባንኪ ሓዚልኪ ከተፋንውኒ ይደሊ ኣለኹ በላ። ንሳ ድማ ሓዛኒት ንድኻ ስለ ዝኾነት ሓዚላቶ ስጋብ ናይ ምውርዋር እምኒ ዝኸውን ወሰደቶ። እንዳወሰደቶ ከላ ድማ ቁስሉ ክድሕን ጀመረ። ሽዑ ንሽዑ ድማ ቆስሉ ድሒኑ ወላሓንቲ ከም ዘይረኸቦ ኮነ። ኣብቲ ጊዜ ከም ፀሓይ ኣብርሀ ኩለንተናኡ ተለወጠ። ናይ ክብሪ በዓል ቤት ጎይታናን ኣምላኽናን ኢየሱስ ክርስቶስ ካብ ዝባና ወሪዱ ኣብ ቅድሚኣ ጠጠው ኢሉ ዝኸበርኪ ኣገልጋሊተይ ጸበለ ማርያም ጓለይ እንታይ ክገብረል ክትደልይ በላ። ንሳ ድማ ካብ ስምባድ ዝተለዓለ ከም በድኒ ኮይና ኣብ መሬት ወደቐት። ጎይታና ድማ ኣበርቲዑ ሒዙ ብኢዳ ሒዙ ኣተንስኣ። ናይ ልቢ ክድልየት ለምንኒ በላ። ንሳ ድማ ኣምላኸይ ኣብ ቅድሜኻ መጎስ እንተደኣ ረኺበስ ኣብ ሲኦል ዘለዋ ነፍሳት ይቕረበለሎም ወለቶ። በዚ ምኽንያት ብናይ ጎይታናን ኣምላኽናን ኢየሱስ ክርስቶስ ጎይታ ርህራሄን ብናታ ኣመላድነትን ብዙሓት ነፍሳት ካብ ሲኦል ወፁ። ጎይታና ድማ ሰላም ተሂብዋ ብኽብሪ ዓረገ። ከምኡውን ጎይታና 3 በትሪ ሂቡ በአን እንዳተመርኮሰት ስጋብ ሲኦል እንዳኸደት ነፍሳት ተውፅእን ትምሕርን ነበረት። ደጊማ ድማ ከምዚ በለት፣ ሰማያውያን ብዙሕ ኣስማት ኣውፅኡለይ ናይ ወይኒ ፍረ እንዳበሉ ይጽውዑኒ፣ ናይ በረኸት ፍረ ዝብሉኒ ኣለዉ፣ ናይ ገነት ፍረ ይብሉኒ በለት። ከምኡውን ካብ ልዑል ጎይታ ብዙሕ ጸጋታት ከም ዝተውሃባ ብህይወት ከላ ንሓደ ቀሺ ነገረቶ። ካብ ዕለታት ሓደ መዓልቲ ኣምላኽ ብድንግልና ዝወለደት ክብርቲ እመቤት ቅድስቲ ድንግል ማርያም ተገሊጻ ስመይ ዝተሸከምኪ ጸበለ ማርያም ጓለይ ሰላም ንዓኺ ይኩን በለታ። እመቤትና ብዙሕ ምስጢር
دحري من جارا كاب أطباتا أطبوتا بسجاز خبرت دما قبرتا بسمع دما بزح تأمرات تجبر كونت قدس عدنا صبل مريم سناي زخونة تقادلو دحري من فتصامة قويتانا حبيك الكيدان مسحابا بسلام عرفت كم نجست إلني دما ناي موتا مسكل تسكيما نبز صبيا زلو تسفعة بخبري كدت عرفتا مسكرم 18 ايو طري 18 دما عامتاوي بعلا ايو ناي قدسي عدينا صبل مريم راديئتن بركتن يحضرنا بصلوتا دما يمحرنا امين املاك قدسان بركت ناي قدسانو يكفلنا مسكرم 18 تخبروا عامتاوي ناي قدسان بعلا دما بتعمين بزحات ابونا ايوس اتيوس ربان ابونا انريوس عبي ماري أقوم قبصاوي قدوس إس مسكال قدوس إلاني نجست قدوس توماس هواريا قدوس مرقوريوس كالي سماعت قدوس توماس سماعت قدوس إفريم سماعت أبا فيليموس قدوس سلهون سماعت قدوس أكسائيلس سماعت قدوس يساق سماعت قدوس استيفانوس كاسيس قدوس نكيتا سماعت أبا فيلاتاوس منكراوي أبا نوب بحتاوي أبا أثناتيوس لكي باباسات سوسا سماعتات محبر قدوس أبولي بركتهم يحضرنا ورحاو بعلات دما قدوس فيليبوس هواريا قدوس يعقوب هواريا كاب سمعان كلتن أردتن زخونة آمين نسخاتكم أو مدريكم نسخاتكم برهان عالميكم عبكرن زلا كتما كتكول أي كالان إيو كم أخا نتتصبق قبركم رئيهم عب سماعت تنزل عبكم انتي كمسكنو برهانكم عبكن مسبي براه ماتيوس معرف حمشته كافقري 13 كساب 16 بركة رديئتنا كلهم قدسان سنكسار عاكس سنكسار ستحافن زوعالن كلهم بركتهم يحضرنا ورحاون عمتاون آمين كابنا با كاب كل زواد قدما زنت أبر بعفا قدسان تقوان ملائكة تعرملي آمين وآمين ولي كل ملائكة كاب عاسبي قدسان كاب ناي قدسان زخري كله كاب محداق يسورنا آمين عبونا زوا سمايات يتقدس اسمك تمسع منجستك ويكون فقادك بكما بسماي كماو بمدر سيساينا زلال علسنا هابين يوم هدق لنا عبسانا وجقاينا كما نهناني ندق لزعبس لنا إتابعنا أجزاء السماسات الله تننا وبالهان كل أكويس مزيكي إتمنجست هايلو سبحات العالم عالم آمين بسلام قدس جبريل ملاك أوزت يا مريم سلام لك دنجل مهلناك ودنجل بسقاك إما جزامير سواء سلام لك بروكت أنت مانس وبروك فلاكرتك تفاسيف سيت أو مريم لتتقام من توداسي من كل جزامير مثلك سألوا وصليها فكروا لك إيسوس كريستوس كما يسرى لنا هتعوينا تماهيس أنك تماهيس أنك لانشي آمين سبحات لك جزامير ولولادي دنجل والمسك الكبور آمين آمين ليكن